With the war in Ukraine, more than 2 سلام تخطاتلت نايز channel كما يتخونوا صبوك تكونوا ناي وترو تمنيتيو لومون كم وترو نخل فتيشه كنمهرلون كنفلطون زلنا كنستوعلون زلنا ارستات حيزه غريبه لكم بعرف زيا ناي لوم فيديو اب يوكرين زغبر زلو كوينات دارغا نملو اوروبا نا وشت تقريبو كم زلو كنرينا مجمريا اوروبا زخلو اكالو تغرات وطاوطو نبرت قلعو تحدرادو تحت عدمه تحدرات تقبر تبلاد نبرت اب يوكرين تحت عدمه سلطانا ناي وتدرنا جميرون كم زلو كنرينا جميرون قاعد يكونوا سي مين ستريم ميديا ريبورت كبر جمير خم زلو كنرينا بمقتال تعود كوينات كما يخيت كم زلو ابز حلفه بتنا صواراتنا اوروبا ناي امريكا تتكمم يوكرين قبل راشا تقبروا زلو متكعتي بعلم معربا ميديا ريبورت قبر خنرينا كم قبر ملسناتو بوتين كساب مبوكل عدنا يتي فولودمير زيلينسكي بريزيدنت يوكرين زلو كسا كندي متكعتي قبر كم زلو هنرينا از 50 لنا تقبر خلو اب طليان زقبر زلو كونفرنس نتو كينات بخمي يدفقوا خم زلو اجندانا كينات اجوها زموت يموت زترفي حسكا قصل تراينا بولو نتي زيلينسكي زقبروا زلو كنرينا مجمريا اتي كوينات اب وشت راشا بخمي كايت كم زلو كنرينا دهرينا بزوت هدراوي مسنا ايرترا تاعي ذكريكم انصار ايرترا زبرو زنبرون لو مزقبرو زلو كنرينا Russian surface-to-air missile systems in Russian-occupied Crimea. It's the second reported strike on air defenses on the peninsula this week. Ukraine says the strikes targeted a Russian S-300 system and 2 more advanced S-400 systems. So, ab Crimea زبحال بوتا زنبري air to surface defense systems زبحال تكنولوجي ناي وقع مالتيو نوعو بناي أمريكا أصوار تقيمم أوشتي أبتدوب ناي وقع بوتا دي كونس أبتوشت آتيوم زقبرو متكعتي كم غطلتا نايتي وشتي آتي خان متكع زقبر زول فتنتات مالتيو قبر مالسنا عايزين تاي كونيت إنهنا هنرينا Systems near Belbek Military Air Base and Sevastopol. New arms deliveries from the U.S. are increasing Ukraine's ability to strike Russian targets further away. Analysts say it's only a matter of time before Kyiv might attack another vital target in Crimea. So, انتهي زبل اتي كاب امريكا زمت زلا صوار نتعاقمنا يوكرين يعجزون يعبيون كم زلو نعو تتكي ما يوكرين نيكست تارجت ناتهم تاي كوني سمعوها زيوم يوم تم ماي نسلامنا عالمنا كو حسيت صبيهم نيكست تارجت ناتهم تاي كوني Bridge linking the occupied peninsula to the Russian mainland. Let's see how that might work and what that might mean for the conflict. This video from So كم تريود لهم تايم دفتنو زلو نتي بينتو أفضل لكم تبينتو كريكمي أب نتا كريميا تبهال بينيسولا أب وشت ما يزلا سلو زغنت أب زيالا مركب مسات الرغبة كريكمي زبريجزي نزي بينتو زين مهرام يود هندس زلو نيكست تارجت ناتوم نزي بينتو زي تقول حزبي أب كريميا زلو كابراشا زمصوك قرب مقبل ماين بزي بينتو زي زحلف راشا صرحوي لذي نزابين توزيا قدم حجي ناي جرمن وتحدراويان مكوننات تليفون بتليفون كونفرنس كيرم كزاربو لخلو كما يرم كارما خمس خلو كزاربو خلو راشا تليفاتو نافذ بزرقي حتى نيرا قدم حجي كالا جزير ما نا امريكا صوارت تقيمهم كلتا سلسة جزير نزبو تازي كاربو فتنم راشا كمزم كنتو قليتصم نيرم منيسر مكالخاني راشا قليتصو نيرو الجون بتوساقي العلامة نزبين توزن مفراس مخانو لازم انتهينا نرزلنا زو كينات زي ازيو حدا كينات كون كم زخونن ناي بحق الدم او كينات كبر كم زخونن نرزلنا كل عينة قص زلو كينات يكره مخنياتو ابزحجي ابطليان زغبر زلو جي 7 كالو كل اجنداتات بزعبو يزارب يلو انت زعبي اجندا خوين زلو كيناتنا يوكريني وغنزبنا راشا زنبري حقيركا
ناب يوكرين ملو بملو تعتقلوا من قدي حرايت جنزب ورقات تبتليخا تأسواري حجي تكابي كما تجن بتخين بتي أسوارون زلون زيلن كله نمهاب دلونت كم زلوهم سلزي العلامة نزع أسوار نزع بوتاتات زي كمي جيركا تارجت جيركا بدرون ستيف استفل عليه عبيتي مسائلات جيركا تهرمس Russia from the west, but also allowed Russia to station tens of thousands of troops there, as well as tanks and troop carriers. Its Black Sea naval fleet was docked at the port of Sevastopol, and it serves as an airbase as well for bombing raids on Ukraine. For much of the war, the Kerch Strait Bridge that connects Crimea to the Russian mainland was Russia's main military supply route for the peninsula, making it a نارا همسي زي سيفيلاوي نخلو تحت عرسك قلقل زخل بينتو مخانو نافلت تايبل ولو عبي وتحدراوي قرب زقبر زلو تباهيلي زقلت سلازي نخت هارما مجمريا نسيفيلاو رب حاكم زي بلو غير كاخد قلت كتكلا لك عاد هريو نخت هارمو مغنيونات كونا كاسل زغل prime target for Ukraine. The bridge has been attacked multiple times. An alleged truck bomb in 2022, as we see here, and again in 2023. Its status as a major target came back into focus in March of this year when German military personnel debated striking the bridge with a German-built Taurus missile. A recording of that conversation was leaked, creating a scandal. Until recently, Ukraine's Western backers forbade it to use long-range weaponry on Russian territory, but that has changed. Both the US and Germany have specifically authorized Kyiv to open up, and Russian military planners have built a new railway line to transport hardware overland. شو بحبش كم دريو زلنا تكونتات sophisticated زخونة أصوار تدقيمكا نحتحتكا كأنزا خجبر بزخل من قدي نمتهرامي زلو نساتهم كم زينة تتغرس خجبر خلو لك راشاون نتي اللوز بهال تتغرسي ناي يوكرين معناو تايجي يوكرين تعنو لا جزاوتي هرمالو قليلهم نت ريبورتات كل ميدياتات بي بي سي دي سي ان كتريو خلوهم راشا تراي تقبر دلخ يمسلكم كل تي انتنشن نا يوكرين اتي ناي راشا تعتقرسي نمتكام زي قبروا يبلوم يمكنوا سلازلهم بر كل يوم زقبروا حج خاي كون نزي لانكنه افقيدهم نم زلزلو كاب قدم يمتكوس نيرو كاب قدم يفتنوا نيرم دوب سغيرم يهرم نيرم انزي بينتوز كنديك زفتنوا لسلازي يفتنوا نيرم يم ابت تريتوري ناي راشا اتيومون يهرم نيرم يم مجمريو ما يكون تراي حجي نتي بروباغندا ناي ميديا تيتسعروا مخانو نخفلو تسلازليو زتقملو تاكتيك دال درلمبر حدش نغير هيكون نزي كابتي ابت غزي كيناتون زغبر زنبري and to Crimea, possibly in anticipation of further attacks on the bridge. If Ukraine were to destroy the bridge, it would be a blow to Moscow's ability to supply its military, but its impact on public opinion in Russia would likely be greater. Annexing it from Ukraine to Russia has been a major point of pride for Russian President Vladimir Putin, part of what he sees as his historical legacy. Again, Ukraine So حجي زيا انترفيو أقدس حبريتا كلوايو تملي سكرياي مغنياتو تي باك جراوند رينا لنا زي بعين سرايت كونكولو بوتين كان تاي قبرالو نرأي Vladimir Putin has struck Volodymyr Zelensky's hometown. Ukraine says this was the deadliest attack in weeks. We told you last night how Russia is punishing Ukraine. With this deadly Russian ballistic missile strike, Putin's punishment for Ukraine continues. Let's first tell you more about the damage caused on the ground. The Russian strike on So تو كوينات بوغن رشا وننتقوني بزل عليه حيلي برتعب زلو برتع متقعتي يزفنا زلو سلازي رشا ون لك كمتي يوكرين تهرم لنا كتعنو تفتنا لنا زلنا رشا دما لعليا وتهدروا عاقم سلازلوا نتيك قبر زخل كله تي نعا تارجت تقبرو كل زقرم نعيك كم سكريو خلو بزح ريبورت قبر خلو زقرم اني زخل متقعتنا راشا سبا يقتلني وحد سبي زموت ويكا نابنت هاركيف منو معرتك الدب وعيلا عند حريلم كلتا سب وي حمشة سب قصيلة ميخات سمة عب غازة حانت معرتي نبرافة توكسام تتبهيلم حمسة سب ميتو ميخات سمة قصيلة نزو قاسلة ريبورتي قبرواني موت رايم ريبورتس قبرا بغازة ترجمون افتفل اللي رايوه راشا حدا عبي سوبر باور معات أسوار زلو هاقريب مخابزو وانزل على أمريكا أسوار زفر زلو مخانو أمريكاوين زقلت وزلويب زخول أسوار كلو أبي يوكراناوين أبطن في زبايتو كسني نهزباي قتلني تعلامانا يتوقع نزي أي قلت الكانيوم This is a huge difference among وزيهم كل تحيلتات بنفس الوقت ستوكوسوا إسرائيل بوحدو 5 3 15 زقسلو قال أي شحاتيو نورمال 5 600 اسرع زقون 3 7 زقسلو لذي
እቲ እስራኤል እትኽተሎ ዘላ ንዑ የጣቅዑ ኣለዉ ብጣዕሚ ፅቡቅ ስራሕ ዌልዳን እንታይ ትደልዩ እንታይ ክንውስኸልኩም ናበሉ ንእስራኤል እዮም ዝውስኹ ዘለዉ ንሪኦም ኣለና እንተት ኣብ ዩክሬን ዝግበር ዘሎ ኩናት ክትርኢ ከለካ ግን 2 ዓመት ናብ 3 ዓመት እናተገማገመ ከሎ እውን እቲ ቁፅሪ ናይቶም ሲቪላውያን ሰባት ዝሞቱ ኣዝዩ ውሕድ እዩ የግዳስ እቲ ኩነታት ሪፖርት ንፑቲን ከም ሰይጣን ንነተንያሁ ግን ንዲሞክራሲ ዝከላኸል ዘሎ ሰብ ጌርካ ምግላፅ ናይ ሚድያ ናይ ምዕራባዊ ዓለም ክሳዕ ክንደይ እቲ ካብ ሓቅነት ርሒቆም ከም ዘለዉ ነቲ ኩናት ዝፀልኡ ከይመስልኩም እዚኦም ኩናት ፈትው እዮም ጥራይ እቲ ኩናት ንዖም ዘይርብሕ ክኸውን ከሎ እዩ እቲ ኩነታት በንጻሩ ክዛረብ ዝፍትኑ ስለዚ again ንኩሉ ብዝተፈላለየ መልክዕ ብዝተፈላለየ ዓይኒ ክንሪኦ ክንክእል ኣለና ከምቲ ንሶም ክብልዎ ዝኽእሉ ዘይኮኑስ ከምቲ ኩንነት ከምቲ ሪያሊቲ ክንሪኦ ኣለና Ukraine President Volodymyr Zelensky's hometown killed at least 8 people and left more than 20 injured. This is the place I'm talking about. Kryvyi Rih in southern Ukraine. It lies in the industrial Dnipropetrovsk region. ኣብዛ ዓዲ እዚ መበቆል ዓዱ ነቲ ፕሬዚደንት ናይ ዩክሬን ዘሎ ቮሎዲሚር ዘለንስኪ እዩ ኣብኡ ብዝተገበረ መጥቃዕቲ 8 ሰባት ተቐቲሎም 20 ዝኾኑ ከዓ ቆሲሎም ብለሎ ስለዚ ከምዚ ዓይነት መጥቃዕቲ ክገብሩ ከሎ ብጣዕሚ ብርቱዕ መጥቃዕቲ ዝካየድ ኣብቲ ከተማታት ንኣብነት ናይ ዩክሬን ከተማታት ሪኢኹም ኣሎም ኣብዚ ከምፅኦ ስለ ዘይክእል እዩ ኮምፕሊት ዲስትራክሽን ናይ ከተማታት ኢኻ ትርኢ ጠቕላላ ዕንወት ናይ ከተማታት ኢኻ ትርኢ ስለዚ ከምኡ ክንዲዚኦም ሰባት ጥራይ ክሞቱ ብምኻሎም it's a very very ሞት ኩሉ ሰብ ክቡር እዩ ናይ ብሓቂ ዝሓዝን ሰብ ብምማቱ again ናተይ መርገፂ ኩሉ ግዜ ዝነግረኩም ከመይ ጌርካ ነዚ ጉዳይ እዚ ናብ ሰላም ተምፅኦ ሰላም ንዝብል ፖለቲከኛ ግን እንታይ እዮም ዝብልዎ ናይ ፑቲን ደጋፊ ናይ ፑቲን ዘራይ ናይ ፑቲን ደጋፊ ወይ ከዓ ፕሮፓጋንዳ ናይ ፑቲን ዝነዝሕ ፖለቲከኛ ፕሮፓጋንዳ ናይ ፑቲን ዝነዝሕ ሚድያ ተባሂሉ ዝግለፅ እቲ ሰላም ንሰላም ስምምዕ ክንገብር ኣለና ዝብል ማዕከን ወይ ከዓ ቻነል ኣብዚ ረይዋ ሓንቲ ፖለቲከኛ ካብቶም ፀጋም እየ ዝብለኩም እቶም የማን ናይ ፑቲን ቲፌዞን እዮም ዝበሃሉ ስለምንታይ ውግእ ጠጠው ክብል ኣሎ ስለ ዝብሉ ካብ ፀጋም ሰላም ንትብል እንታይ ከም ዝብልዋ ካብ ፀጋማይ ክንፊ ነቲ ኩናት ክድግፍ ይኽእል እዩ ዝበልዋ ኣብዚኣ ረይዋ ሓዳሽ ፖለቲከኛ እዚኣ ከዓ ነቲ ስታብሊሽመንት ገዲፋ ከምቲ ራይት ዊንግ ዘሎ ኤኤፍዲ ዝበሃል ኣብ ጀርመን ካልእ ፓርቲ ድማ ትምስሪ ዘላ She's been accused of parroting Russian propaganda. When Ukrainian President Volodymyr Zelensky addressed the Bundestag, her party, along with the AfD, boycotted his speech. In 2023, she organised a peace demo, criticised as pro-Russian. Wagenknecht wants Germany to stop sending weapons to Ukraine and push for peace talks with Vladimir Putin. Meinen Sie, dass Wladimir Putin wirklich bereit ist, ins Friedenshandlung zu gehen? Das kann man ja erst wissen, wenn man es testet. So, እዚኣ ድማ ካብቲ ፀጋም ወፅያ ብዙሕ ህዝቢ ዝስዕባ ዘሎ ፖለቲከኛ ኣብ ጀርመን እቶም ኢሊት ፖለቲካ ብኩሉ እዮም ፍሹላት ብኩሉ ወዲቆም እዮም እንተኾነ እንታይ ኢኻ ተረጋግፅ ከምቲ ኩሉ ግዜ ንብሎ ብድሕሪ መጋረጃ ዘመሓድር ካለ ምዃኑ ኢኻ ትፈልጥ ተሳዒሮም ከለዉ ኣብ ጥልያን ተኣኪቦም ኩሉ ገንዘቦም ዘለዎን ዘየለን ንዩክሬን ክሰድዎ ይሰማምዑሉ ሕጂ እውን ስለዚ እንታይ ኢና ንርኢ ዘለና እንታይ ትብል ዘላ ናይ ብሓቂ ከዲኺ ምስ ፑቲን ተረዳዲእኩምሲ ምስ ፑቲን ሲ ኣብ ጣውላ ኮፍ ኢሉስ ኔጎሽት ክገብር ይኽእል እዩ ክትዓምድ ዘለኺ ኢልዋሲ ከይፈተንካ ከመይ ጌርካ ፈሊጥካ ትብሎ ክንፍትነ ኣለና ኮፍ ክንብል ኣለና ምሱ ይገብር ያ ይገብር ሽዑ ክልተ ግዜ ስምዕዋ ሕጂ እንታይ ትብል እዚ ተሓቂ ድማ Verbal sagt er es. Er hat jetzt ein paar Mal gesagt, als er in China war zum Beispiel, dass er verhandlungsbereit ist. Er hat jetzt nochmal gesagt, dass er einen Waffenstillstand befürwortet. Erstmal natürlich ein Einfrieren des Konflikts. Und wenn man darauf nicht eingeht und immer nur sagt, ja, das ist nicht ehrlich gemeint. Exactly. እንታይ ትብል ዘላ ንሱ ኣብ ዝተፈላለየ መድረኻት ንሰላምን ንስምምዕን ድልውነት ከም ዘለዎ ገሊጹ ኣሎ ኣብ ቻይና ከይዱ ከሎ ምስ ፕሬዚደንት ናይ ቻይና ፕሬዚደንት ሺ ክራኸብ ከሎ ንሰላም ድልውነት ምዃኑ ድልዋት ምዃኖም ዘተ ሰላም ክገብሩ ከም ዝደልዩ ከምኡ ድማ ተመሊሱ ኣብ ሃገሩ ዝሃቦ መግለፂ እውን ንሰላም ድልውነት ከም ዘለዎ ገሊጹ ኣብ ዝተፈላለየ መድረኽ ንዘተ ሰላም ሬድ ምዃኑ ገሊጹ ኣሎ ንሳቶም ግራ ይደልዩ እዮም ዘለዉ ስለዚ መን እዩ ሰላም ዘይደሊ መን እዩ ኣብ ጣውላ ነቲ ሽግር ክውድኦ ዘይደሊ ዘሎ ምዕራባዊ ዓለም እዩ ኣሜሪካ እዩ ንሱ ድማ ትዕላሞም ብዝተፈላለየ ኣነፂሮም እዮም ንሶም ነቲ ፀጋታት ኣብቲ ሃገር ዘሎ ንክወስዱ ከም ዝደልዩ ብተደጋጋሚ ዝግለፅ ቪድዮታት ኣምፂአልኩም እያ ኣብዚ ስለዚ ገይን ህዝቢ ዩክሬን ክሳብ ቆልዓ ዋላ እንተሞተ ንዓታቶም ዘገድሶም ዘሎ ረብሓናቶም እቲ ኩናት ክቕፅል ክኽእል ኣለዎ እቲ ኩናት ክቕፅል ክሳብ ዘይከኣለ ድማ ንሳቶም ረብሖም ክውሕስ ኣይክእልኒ ዝብል እምነት እዩ ዘለዎም ኤሮጳ ብሓፈሻ በዚ ናይ ፖለቲካ ኤሮጳ ብፍላይ ጀርመን ድማ ኣብ ከመይ ደረጃ ኣለዎ ብወታደራዊ ኣካይዳ ፅንዒ ኢለ ከርእየኩም እየ ዋዛ ከይመስለኩም እቲ ዝብልዎ ዘለዉ በቀሊሉ ዝብፃሕ ከይመስሉ Dann muss ich sagen, das ist keine haltbare Position.
foreign policy experts see it very differently. We have to understand what Putin's Russia want from Ukraine. And I think that the main point is it's not about to get a part or a piece of Ukraine, but to get Ukraine as a whole country under control and to destroy it. زي تي نتي وجه زدليو كم إكسبرت خوينهم كم تصحلو. By the way ناي وجه إكسبرت تبعيلهم أبسيان أنا BBC مستريوم ناي CIA سرح تنياتات يوم زبالو. شاتون دما exactly نت propaganda نسوم زدليو كزارب خمزلو تنيجرم دمزيوم كم إكسبرت ناي توجه خوينهم زارب زلو. بوتين نسلام دلو يجيب لك قالو أبتعولا كفتيلو جي قال لغا زغ خمسة دحريوم بن دحريلو كتزارب تخليقه. عندك المعجي أب وجه مسجمرة دحر ورحي أب إسطنبول أب تركو تراخيبهم في السماء ميامنيرهم في السماء ميام وديهم منيرهم بس إنك عند إنجليزين أمريكان زيلنسكي قرفوت وعلي لهم لذي سلام زي دل من مخانو كلير زخون اسئلة كله كمان له سلام زي دل معربة عالمي سلام دز دلينيرهم كونفرنس ناي سلام سويهم نراشا كي عد ما يمترف نيرهم سلازي كل تأكيداناتهم ناي سلام دليت كم زي بلوم زقالس مخانو زيا مفلات يدلي أوكي هجي نبتي وتدرنا كيدنا زيا رأي واحد with the war in عب ميديا متي خاب زعبا كينات كتزارب قليل مخانون عب تكبار قلتها كم زي Ukraine. More than 2 years into Russia's full-scale invasion, Ukrainian troops are dug in for a long war of attrition. And the next generation is getting ready. EW's Amian Asif has visited a group of young Ukrainians practicing the basic skills they may need to defend their country. The commander distributes rifles to the separate tactical group. Replicas, that is. The troops here are only teenagers, some not even that old yet. دروا مالهم زم قالوا نزوم هتانات يعلموهم على وتهدراو برت حيزهم تراي دي كونسي اب كاميرا مينستريم ميديا يمصوهم مالو امين ابزخ متصخلو نوح غزي زوسده بزحات كمنكم زلو يخاتفلط تديهم لهم كمز عين سلتات كاب افريقيا كوص خلو جن تشايلد سي سولجرز غير تبعيلو اجدا ابرس اجدا ابتن هجرات شمن دما نحوارو كمز بكلي زغبر اسمعني يدها اسمعكم يعني أب عدمكم أتصوم كله كسع كندي تحجنت ميديان كم زغيرن أب كالوت هجرات جد كسع كندي نزنا هجرات زي كم استقاملو. This is an after-school club for the kids of Shepativka in western Ukraine. They meet 3 times a week to prepare for life in a country at war. Elena Drachuk, a junior sergeant in an air defense unit, is the only adult here. She founded the program in 2015 with funding from donations, grants, and the local government. After Russia launched its full-scale invasion in 2022, the club's activities took on a new urgency. But Elena says her mission is bigger than just training future soldiers. So كم سنريو زلنا توم قلعوا بحكي ناي بحكي نوجو يدالوانكم زلوا معاسي قجميرو زي بروجرام لاتكم كلتا شحن 15 جمرة بروجرامين عند زلنا الذي أتا حجازيت ويكا أسلطاني سازيا مخانة تنقر زلا ات بروجرام نما سلامتاي قلعوا يسلطن له عبيت سلطودو it's clear تني لا اسمعكم عبيت سلطودو زي فتيو ما يكونوا زقبروا زلوا and bringing up this generation, because the future depends on them. Only if they correctly understand who they are, that they are citizens of Ukraine, that they are needed here, that they can develop the country. Only then will there be a future here. Elena acts mostly as a supervisor as the older kids teach the younger ones. تعينت متاهيت بينكم زلوا كردوم خلالو حلفنت نغوزدو. I mean, look at this. زم قالوا دكي I don't know نعشوا قالوا يوم زيهم. دك 14 13 15 هزانات يوم. قال شجر تاقاتيم هجرات تاكم زجبرا ان كلها بأوروبا حزب لكم زلوا لذي وقلت تجميرو دكنا ممكن حسب كم زلنا كم زبهال كم زي بأوروبا. Hard military skills like how to assemble a real Kalashnikov. They use wooden rifles for the drills, but there's no playing around. They're fully aware that their life may someday depend on this training. They enforce discipline and relish difficult conditions, like the brief downpour that drenches the field today. 16-year-old Danilo is one that the younger kids look up to. Both his parents serve in the military, and he's committed to doing the same. As for whether I'm ready to go and fight on the front line, in the hot spots, I think so, yes. For one thing, because this is my duty as a citizen of Ukraine. I've gained basic skills here that will help me in my training in the future, and help me push the enemy out of our country. انتهي بلالوسكي كلتي ولدناتو اب جنبار زلوين وتهدراتيهم بايبلالو نسو دما اسر بوتاتاي سيبه نتهاجر كلاخل كفتني حلافنتنا تيفلت يبلالو كم زي عين الزربا كبير ترانت تغيرو بروباغندا رسو ماسميموم زدون قروز بي بجكاو كالدي حسبو اها حاجه دحن كمل سايناس كزيا زيا سمعج
سو انتهينا من رجلنا نفسه كيف حجر شجر كقاط ما خلو كل عينت سقم تتعت نغط وسد دلونات أيضاً نيوكرين أنا جاجا يقبروني ترجم الله نيوكرين يكون كنز خصص اللغانة وجنت قاتي مكا كل ذلك هاجر كي نجزا خاطر كلا خالت فتن فلا عندك عن تقين ترجم الله عندها كل ذيك على كي هاد قبرتها in fact أنا نيوكرين أبز مجمرة وجوك جمر كله نيوكرين يزدق فنير نشتي هاجر كتورر سلدي فتو ترجم لهم سلمتاك نيوكرين دق فنير بعمقاتنا تقول سلدي يصنعكو بعمق سلدي يصنعكو زوجزي يوكرين بزيك على العالم كتترفض خلز نبرت وجينير مغنياتو كم تقدم ناس أزخونت هاجر كوينا تقتيلا تأجم يبلو عندحري مسيو ناتو كتعطو غيناجن لك كم تنكالو تاجرات أسوارات ناتو أبي يوكرين كم تسألو زوجزي سي أيترف النيرو أمريكا حسبات تسلز نبرت مغنياتو نيوكرين يكون حسيوم نراشا كداخمولو زغلو من جدد اليوم نيرو سلازي تي نايراشا سقمتي مرجع يبلو من أي طرفه منك قديما ما مدام نالبات كونو كلهم بل أي طرفه من توجه زي طرف من بارو تزوج زلوا جنزبن تزوج زلوا استراتيجي رأيوه لذي زخونة هاجر كبيد بده كبيد فتنا كبيد تسقم كقات ما خلو كل زك على أبتعتي عدلو كتجبر دلونات كم زلوا نريلنا التفل اللي أبي فليت مالهم اتن كالوتنا أشتاجرات كم بحال إيرتراز عامل سلا سلايناتن بقطر عصب بيقز عصفن يعني دما نايدق حاجة كان سزلوا كل زرايا زلوا تخينوا تهاجرتها تجبر على كل زك على كل نجارات أجتها أواردا نتزلوا سلايك مكتي أخذت they have no chance تديهم له زي سوادي وكلا أقول دي تزجبر زي نبرة هاجر زخون يكون كلام الرجع أصله زي نبرة we need to understand that نزي كابين العالي تبغى يرزبل الله الكلام جزء وشر جرت ميرو زبيرترا كردوز لو كنا تطلع انت عينت كوينات يا بيرترا تاوجنيرو سب كردوك خلاله زي سمعوا واحد دقيقه ما خص معكم يعني راو كوينات كونن تاوجلنا انا قطباوي دبلوماسياوي بوليتيكاوي ناي سلامه دما امريكا كوينات تاريخايو 15 عامات مخرزازنا دارقه ناي لمعات مدبات كم زين تكبر تخون نجر نجبر كم زين خيل أمرنا أكلاتنا عمنا جهو خمس تحز كل جزء أب شنكت كم نبر لعلم خوينات زيناي عمنا مزرع أو عمنا ناي ممساي شرحتاتي نو زوج الطباخ يمقبل ناي ورقة عطاويتات كيركب ناي كمزا مثلا معبالي خي مالي هذا يقول لهم حتى هذا حد خابو عقم سبنا مزقاق يتوج كوينات صنيعه يقول زي هذا نزارب له نوح زيد وسد ግን በአጠቃላይ ፈለማ አይተገራህናን ዝغሉ ዝግበር ዘሎ ሸርሕን ምንታይ ምቅያድና በአካልን በእምሮን ምቅያድና ጅሆ ናይ ቴንሽን ወይ ናይ ወጥሪ ኮይና ክንነብር አው እንተ አቲኻ ጸልማት ጎዳናየ በአጋግን ኣብ ከምዛ መሰለ ወጥሪ ክንኣት ይብልና ሉላውነትና ተደፊሩ ቀጻሊ ሃራስመንት ቀጻሊ ምትውኽታኽ ቀጻሊ ሸርሕታት ይካየዳሎ ንሕና ማዝና ንጹር ፈሊጥና ኣብኡ ረጊፅና ክንከይድ ክንክእል ኣብዛ ስእሊ እዚ እንታይ ትሪኡ ኣለኹም ብጀካ ሓደ ሰብ ኩሎም ካብ ፖለቲካ ፀወታ በራ ተባሂሎም ከም ዘለዉ ሰብኣይ ፕሬዚደንት ኢሳያስ ማለት እዩ ኩሎም እዚኦም መለስ ተቐዳማይ ሃንዳሲ ናይ ጅቡቲ መጋበርያ ናትዩ ነይሩ እምበር ምስ ኤርትራ ፅልእ ስለ ዝነበረ ኣይኮነን ካብቲ ሰሊኹ ዝወፅእ ሓበሬታ እውን ኣምፂአልኩም ነይረ ኢትዮጵያ ፀቕጢ ስለ ዝገብርሉ ዝነበሩ እዩ ካልኣይ ድማ ናይ ኤርትራ ምዕባለ ንዑ ሓደጋ ስለ ዝኾነ ብፍላይ ወደባት ናይ ኤርትራ ብወደብ ጥራይ ስለ ዝነብሩ ሰብ እቶም ክልተ ብፀጋም ዘለዉ ኦባማ ከምኡውን እዚኣ ሱዛን ራይስ ክልቲኦም ፀለምቲ እዮም ናይ ኣፍሪካ ደም ዘለዎም እዮም እቶም ዝኸፍኡ ንኣፍሪካ ድማ ሰም እዮም እቶም ዝኸፍ እየ ዝብለኩም ዘሎ እቶም ዝኸፍ ፀሊም ኣብ ምስዓዱ ኮይኑ ክመፀካ ከሎ እቲ ዝኸፍአ ሓደጋ ዘውርደልካ ንስ እዩ ብጥዑም ቃላት ብገለ እናገበሩ ነቲ ህዝቢ ኣንጻር ሃገሩ ንክትንስእ
እታ ብኤርትራ ዝገበሮ ገራት ራድዮ ኮነስ ዝደገ ዝግበር ዝነበረ ጠቕላላ ኤርትራዊ ካብ ሃገሩ ንክሃድም ዝግበር ዝነበረ ሓደ ካብኡ ውፅኢት ናይ ዝንሪዮ ዘለና ናይ ዝግበር ዝነበረ እዩ ስለዚ እቲ ኣብ ኤርትራ ዝግበር ዝነበረ ኩነታት እዚ ኩሉ መንእሰይ ካብ ሃገሩ ድሆ ኮይኑ ኣብ ግንባራት ንኽነብር እዚ ኩሉ ተፃብኦታት በትን ዝመፅእ ዝነበረ እታ ሃገር ክሳዕ ክንደይ መሰናኽላት ሰጊራ ከም ዘላ ስቲል እቲ መሰናኽላትን ብድሆታትን ዋላ እኳ ከም ቀደም ተዘይነበረ እቲ መሰናኽል ግን ይቕፅል ከም ዘሎ ኣብዚ ቀረባ ናይ ኤውሮፓ ሕብረት ይኹን ናይ ኣሜሪካ ገዳ ክሳዕ ሕጂ ይቕፅል ከም ዘሎ ብዩኤን ዝኾነ ዘይኮነ ባዕሎም ብወለንቶም ዝገበሮ ገዳ ይቕፅል ከም ዘሎ ስለዚ ኣብ ሓደ ግዜ ፅቡቕ ስእሊ ክህልወና ኣለዎ ምክንያቱ ኣብ ኤርትራ ዝወረደ ፀገም ፅቡቕ ዝኾነ መረዳእታ ስለ ዘይብሉ ሰብ ጠቕላላ እዚ ሻዋ ዝበሃል ከም ናይ ሕማቕ እቲ ዝሓመቐ ክፋል ቦታ ጌርካ ትገብሮ ካልኦት ሃገራት ወታደራዊ ስልጠና ክገብሩ ከለዉ ግን ተጣቃዕ ናይ ኣሜሪካ ናይ ዩክሬን ኣብዚ ስምዑ ሕጂ ክመልሰኩም እየ ከተሓሓዞ ስለ ዝደሊ ዘለኹ ጥረ ስምዑዎም እዚኦም As they change back into their civilian clothes, members of the separate tactical group are just kids once again. ራይዎም እዚኦም ህፃናት ደቂ 11-12 ዓመት እዮም እውን ወታደራዊ ታዕሊም ዝገብርዎም ዘለዉ ኣያም ናይ ብሓቂ ርግፀኛ ኤርትራዊ ከምዚ ክገብራ ቪድዮ እንተዝመፅእ ነይሩ ሰፎርት ቅልጡፍ ዝኾነ እገዳ ኣብ ልዕሊ ኤርትራ ተወሳኺ እገዳ ምገበሩ ነይሩ ተወሳኺ እየ ዝብለኩም ዘሎ ዋይ ኤርትራ ሓያል ሃገር ክኮን ስለ ዘይደልዩ በሪ ኤርትራ ሽግር ስለ ዘይብላ ኣይኮኑ 100 ሚልዮን ወይ ከዓ ገለ ልዕልዩ ኣለና ኢሎም ዝፍክሩ ህዝቢ ንኤርትራ ክንጎብጢ ኢና ክብሉ ከለዉ ኣይኩንንዎም እዮም ባፅዕናትና ክብሉ ከለዉ ዓሰብናትና ብሓይሊ ክንወስዶ ኢና ክብሉ ከለዉ ኣብ ሚድያ ወፂኦም አንጻር ተጠንቀቁ አይብሉም እዮም ወይ ኤርትራ ከምዚ ዓይነት ስጋ ስለ ዘለዋ ነፍሳ ከተድሕን ስጉምቲ ክትወስድ ኣለዋ አይብሉን እዮም ስለምንታይ ዕላማናቶም ኩሉ ግዜ ጥፍኣት ናይ ኤርትራ ስለ ዝኾነ እምበር ሓልዮት ናይ ኤርትራ እንታይ ልኡላውነት ናይቲ ሃገር ወይ ብዲፕሎማሲ ገይሮም ወታደራዊ ስጉምቲ እኳ የድልየኩም ንሕና ብፖለቲካን ብካልን ጌርና እኮ ክንፈትሑ ንኽእል ኢና ኢሎም ከዓ ነቲ ጉዳይ ከፍትሑ ዝኽእሉ ከዓ እንተዝኾኑ ንኢትዮጵያ ኣጆኺ እንታይ ክንሕግዘክ ዝብሉ እዮም ስለዚ እቲ ዳብል ስታንዳርድ ናቶም መመሊስ ክጎልሓልና ክኽእል ኣለዎ ባዕሎም ክገብርዎ ከለዉ ሓላል ካልኦት ህዝቢ ናብነሲ ሳልሳይ ወራር ከሎ ሳልሳይ ወራር ዝኸፈ ውግእ ከሎ ብለኩም ኣለኹ ኣነ ባዕለየ ዝምስክር ዘለኹ ሳልሳይ ወራር እቲ ዝበርትዕ ኩናት ዝነበረሉ ግዜ ኣነ ኣይዶነ ዳሽዓይዲ 10 እየ ነይረ ሽዑ ትምህርቲ ጠጠው ኢልና ገገዛኹም ኪዱ ተባሂልና እቶም ዓበይቲ ንዊዓ ከይዶም ማለት እዩ ዊዓ ተቀይሩ ነይረ ሽዑ ተዕሊም ማለት እዩ ኣብ ከረን ኣነ ክዕለም ኢለ ናብቲ ቦታ ምስ ከትኩ ኪድ ንእሽተይ ከኢሎም መሊሶም I'm telling you from my experience ምክንያቱ ኩሉ ወዲ ስለዝኸደ በይና ተሪፍና ዳርጋ ምስ መን ከም ፃወት ከማ እቶም ኩሎም ኣነ ክመሃር ከለኹ መብዛሕትኦም ዕድመናተይ መምሃርትናተይ ካባይ ዝዓብዮም ነይሮም ኣብ 91 ዝጀመርኩም ትፈልጥዎ ኢኹም እዚ ፊዚካሊ ብዙሕ ሰብ ዓብን ንእሽተይን ብሓደ ስለ ዝጀመረ ብዙሓት ዓበይቲ ስለ ዝኸዱ ዓብ ሓወይ ሽዑ ዊዓ ከይዲ ነይሩ ስለዚ ክልቴና ብሓደ ክላስ ብሓደ ስለ ዝጀመርና ሓደ ዓይነት ደረጃ ትምህርቲ ስለ ዝነበርና እሱ ዊዓ ከይዱ ኣነ ኸ ከይድ ደልየ ምክንያቱ ሰብ ዝበሃል የለም ኩሉ ሰብ ስለ ዝኸደትን መምሃርተይ ዝነበረ እንታይ ማለት እዩ ኣብቲ ግዜ እቲ ካብዚ ግን ይዓቢ ነይራ ካብ ትሪእዎ ዘለኹ ቆልዓ ይዓቢ ነይረ እያ ቅድም ኣለኹም ግን እንታይ እዩ እቲ ኩነታት ፈላሊኻ ክሳብ ዘይፈለጥካዮ ኩሉ ግዜ ጥንቃቐ ክትወስድ ክትክእል ኣለካ ሃገራት ኣብ ሓደጋ ክወጥቃ ከለዎ ኩሉ ነገር ኩሉ ኣብ ኢደን ዘሎ እየን ክገብራ ዝፍትና እዚ እቲ ኣብ ኤርትራ ዝኽየድ ዝነበረ ኩነታት ካብዚ ዩክሬን ዘላቶ ንላዕሊ ብድሆይ ነይርዋ ኤርትራ ንላዕሊ ምክንያቱ ዩክሬን ቢልዮንስ ገንዘብ ይሕገዙ ኣለዎ ኣፅዋር ብዝደለይዎ መልክዕ ስለያዊ ሓበሬታ ቴክኖሎጂ ውሃቦም ኣሎ ድፍዓት ይሰርሑሎም ኣሎ ኤርትራ ግን ኩሉ ነገር ነቲ ፀላእያ ዘሎ ብቁጥር ዝዕብልላ ንዑ እዩ ዝውሃብ ነይሩ ስለዚ we need to think straight ፅቡቅ ጌርና ክንሓስብ ኣለና ኣብዚኣ ሓንቲ ኢንተርቪው ኣሎ ክዛረቡ Some of them still have 5 or 6 years before they become adults and have to make adult decisions. The War Studies Department at King's College London. Welcome back to DW, Marina. How does someone who studies war and military tactics like yourself view a story like this? Teenagers, even a 12-year-old, learning how to assemble machine guns and maybe to fight. Good evening, Phil. Well, I have looked at wars around the world, and certainly there are countries which do resort to using child soldiers, unfortunately enough. But from a Western perspective, it's certainly a very desperate way of preparing your country for a war. And that speaks volumes because Ukraine is lacking manpower. We've heard the issues that have been caused by the new draft. Ukraine a desperate situation, but ወይ እውን ናይ ዓቕሊ ፅበት ደረጃ በፂሓ ከም ዘላ እዩ ዘርእየካ ልብኻ ዝሰብር እዩ እንታይ ትብል ዘላ ናይ ብሓቂ ናይ መወዳእታ ሕፅረት ናይ ሰራዊት ኣጋጢሞ ከም ዘሎ ዘርእን ዘጉልሕን ኩነታት እዩ እዚ ኩሉ ኣብ ሚድያ ኣምፂኦም ገለመለ ከጣቅዕሉ ገለመለ ብውሕዳት ገለ ክገብሮም ከለዉ
ኣኪዩድ ዝኾነ ናብዚያ ንከምፃ ካል ግዜ ክደልየልኩም እየ ደቂ ኣንስትዮ ከምኡ የዕለማ ከም ዘለዋ ስለዚ ኩሉ ዓይነት ዓበይቲ ሰብኡት መንእሰይ ዝበሃል የለን ወዲኦም እዮም ዘሎ እቲ ዝሃደማ ካሃዲሙ ጠፊ እዩ ክምለስ ኣይደልን እዩ ስለዚ ኣብ ህፃናት ሰጊሮም ከም ዘለዎ እዚ ኩናት እዚ ሓደገኛ ኩናት ምዃኑ ከምዚ እናርኣዩ ከለዉ ግን ኣብ ጥልያን ተጋቢኦም በሉ ቀፅሉ ቅፅሉ ኣለኩም ገንዘብ ክንበኩም ኢና ኣጆኻ ቀፅል ብልዎ ኣለዉ ነቲ ቮሎድሚር ዘለንስኪ ወዱኻ ኣበይ ኣሎ እስኪ ኣብ ካልእ ዓለማት ኣብ በዓል ሞኖኮ እዩ ዘሎ ወድና ደቆምሲ ኣብ ካልእ ዓለም እዮም ዘለዉ እንጆይ እዮም ዝገብሩ ዘለዉ ደቅቶም ጀነራላት ኣብ ፈረንሳ ኣብ ኣውስትራልያ ኣብ ገለ ኮይኖም እዮም እንጆይ ዝገብሩ ዘለዉ ኣዲኹም ኣለኹም ደቂ ድኻታት ከዓ እንታይ ይኾኑ ኣለዉ ንሪኦም ኣለና እዚ እጂ ፍልሊ ኣብዚ ኩናት ዝግበር ዘሎ እቲ ብልሽውና እውን ኣምፅአትኩም ነይረ እጂ ድሓን ምናልባት ካብ ዩክሬን ንእሽተይ ክምለሳ ኢና ግዜ ተረኺብና ናብ ኤሮጳ እስከ ንስገር እቲ ጉዳይ ኣብ ኤሮጳ እንታይ ይብሉ ኣለዉ ናይ ጀርመን እስከ ስምዑ ብዚ እንታይ ይብሉ ኣለዉ to war. It's one thing to defend Ukraine, but what if Europe has to defend itself from Russian attacks? Europe is currently undergoing a rhetorical rearmament. Resilience and wariness are in everybody's lips these days, but what is the real condition of Europe's armies? Despite 100 billion euros of special funds, the German armed forces are poorly equipped. They are short on arms, equipment, and above all, personnel. ጀርመን ንባዕሎም ወላ እኳ 100 ቢልዮን ገንዘብ ናይ ሰላም ኢሎም ኣቐሚጦም ዝነበሩ ንውግእ መዳለዉ እንተተጠቀሙሎም ሰራዊት ናቶም ስቲል ብጣዕሚ ፑርሊ ኤኩፕድ ወይ ከዓ ጥዑይ ኣፅዋር ዘይብሉ ጥዑይ ስልጠና ዘይብሉ ጥዑይ ኣቃውማ ዘይብሉ ድኹም ሰራዊት ከም ዘለዋ ፈረንስ ናይ ጀርመን ሚድያ ዝነግረኩም ዘለዉ German army is aging and shrinking. The defense minister is pushing for change. We have to be ready for war by 2029. We must act as a deterrent to prevent a worst-case scenario. There has been a noticeable shift in other European countries' stance as well. Sweden and Finland have joined NATO, while more of its troops have been stationed in the border regions of Eastern Europe, and many countries are arming themselves. The problem remaining, however, is Europe's dependence on the US. American defense spending is about twice that of all other NATO. Sometimes ዝብሉ ዘለዉ ብዓብዩ እቲ ሰራዊት ናይ ጀርመን ብቅዓቱ ይኹን ቁፅሩ ይኹን ፊትነስ ለቨል ናቱ ብኩሉ ኣፅዋራት ይኹን ድሉ ከም ዘይኮነ ትጅት ዕላማ ገይሮሞ ዘለዉ ድሕሪ 5 ዓመት 29 ንውግእ ድሉ ሰራዊት ክንፈጥር ክንክል ኣለና ኮምባት ሬዲ እዮም ዝብሉ ዘለዉ ኦኬ ሶ እዚ ንክትገብር ብዙሕ ስራሕ ብዙሕ ለውጢ ብዙሕ ኣካይዳ ብዙሕ ኢንቨስትመንት ከድልዮ ምዃኑ ፍሉጥ እዩ ብዛዕባ ክዛረቡ ከለዉ እስከ ንስማዕ እዮም ካልኦት ሃገራት ድማ ተመሳሳሊ ስለዚ ኣብቲ ኩነታት ኣብዚ ስግር ክንብል እሞ እስከ ንስማዕ NATO countries combined, and the plans for a common European arms industry are lacking in implementation. How prepared for war is Europe? That's, of course, a big question, Anna. We've heard a lot about Europe's insufficient military capacities. Where do you draw the line between what the European NATO countries can't do and what they so far simply... So, Europa ክሳዕ ክንደይ ነፍሱ ንክከላኸል ህዝቡ ንኸጥሕን ህዝቡ ንክከላኸል ክሳዕ ክንደይ ድልውነትን ዓቕምን ኣለዎ ንዝብል ክትምልስካላ እስከ ንስማዕ ኤሮፓ ካብ ኣሜሪካ ተነፂሉ እንታይ ክኸውን ይኽእል didn't want to do? I think they can do a lot. Or they can't do a lot, as we see at the short film, because they are poorly equipped. Even the German army are poorly equipped. We are heavily depending on the United States Army, so we can't do anything, even to transport troops from America to the eastern flank. And your question was what we can do. I think they all think that the procurement is have to be improved heavily, and therefore you need money. And therefore, to come back to the other question, maybe you have to lift the debt limit. But these problems are well known. So እንታይ ዝብል ዘሎ እንታይ ትብል ፀኒሓ ጀርመን ብዙሕ ነገር ምቅያራት ክትገብር ከም ዘለዋ ኣብ ሕማቕ ደረጃ ወይ ከዓ ፅቡቅ ኣቃውማ ከም ዘይብሉ ሰራዊት ናታ ብቐሊሉ ክትቅይሮ ትኽእልካ ከም ዘይኮነ ብዙሕ ለውጢ ዘድልዮ ምዃኑ ልዕሊ ኩሉ ድማ ብዙሕ ባጀት ከድልዮም ምዃኑ ስለዚ እታእንኮ ምርጫ ዘላቶም ገንዘብ ካበይ ከምፅኦም እንታይ ዳ ዕዳ እቲ ዴት ሊሚት ወይ ከዓ ዕዳ ደረጃ ናቶም ጀርመን ከም ቁጠባ ናይ ኣሜሪካ ክተወዳድሮ ከለካ ዘለዎ ዕዳ ኣዝዩ ትሑት እዩ ስለዚ ክንልቃሕ ኣለና ብዙሕ ገንዘብ ዕዳና ዕቢና ነቲ ገንዘብ ተጠቂምና ብዕዳ ጌርና ማለት እዩ ኣፅዋራት ክንሃንፅ ኣለና ዲፈንስ ክንሃንፅ ኣለና እዮም ዝብሉ ዘለዉ ስለዚ ኣገይን ኩሉ እዚ ገይም እዚ ንምንታይ ይፈሊጥኩም ኣለኹም ኩሉ እዚ ኣፅዋር ክንገብሮ ኣለና ክንሰርሖ ኣለና ዝበሃል ዘሎ ካብ ኣሜሪካ ይክውሰድ ስለዚ ኩሉ እቲ ናይ ኣካይዳ ናይ ኣሜሪካ ኩሉ እዚ መንገዲ ዝኸድዎ ዘለዉ ንኣሜሪካ ዝያዳ ረብሓ ዝፈጥረላ እዩ ንኣሜሪካ ክንብል ከለና መሳኪን ህዝቢ ክንልክሞም የብልና ነቶም ኣፅዋር ዘፍርዩ ካምፓኒታት ምክንያቱ ካብ ዜሮ ተበጊስካ ጅምር ኣቢልካ ሳብ ኣፅዋር ንቅድሚት ትመፅእ ማለት ኣይኮነን ብፍላይ ከዓ ኣድቫንስድ ኣፅዋር ክትገብር ተኮይንካ ዓመታት ተኸይልካ እዩ ኸማን ዓመታት ጌርካ ኸማን ተበፂሕካ እዩ ቴክኖሎጂ ስኢሉ ሰብ መፅኢሉ መኪና ቮልክስቫገን ወይ ከዓ ናይ BMW ክሃንፅ ይኽእል ማለት ኣይኮነን
ስለዚ ምናልባት እቲ ቅልል ዝበለ ነገራት ክገብሮ ትኽእል ትኾን ሓያል ኣፅዋር ግን ካብ ኣሜሪካ ክግዛእ ስለዚ ምክንያቱ ስለምንታይ ካብ ኣሜሪካ ክግዛእ ካብ ካልእ ዘይገዛእ ዝብለኩም ዘሎ ሕጊ ኣለዎ ኣሜሪካ ኔቶ ማለት እታ ኣፅዋር ዝግዛእ ካብተን ሃገራት ናይ ኔቶ ክግዛእ ኣለዎ ስለዚ እቲ ኔቶ ማለት ልክዕ ካብተን ሃገራት ካብ ካልእ ክገዛእ ከም ዘይክእላ ዘገብር ክዳን እውን እዩ እዚ ካብ ኣሜሪካ ክግዛእ እቶም ካምፓኒታት ናይ ኣፅዋር ድማ ናይ ኣሜሪካ መጠኑ እቲ ውግእን ወረ ውግእን ዝቐፀለሉ መጠኑ እተን ሃገራት ናይ ኔቶ ኩለን ክገዛእ ስለ ዝኾና ረብሓናተን ብቐፃልነት ክዓብዩ መኽሰብናተን ብቐፃልነት ክዓብዩ ንስማዕዮ known at the start of the war already. Do you see a shift as of today? I think a small shift, as you say, a step-by-step. Germany is just like going far and trying to reach more funding for the poorly equipped army, but there are still a long step to go. Daniel, Germany's defense minister says he wants Germany to be, quote, combat ready for 2029 or by 2029. What does that mean? Well, that means that we need a lot more money to invest in the army. I think that 2%, we reach now 2% defense spending. We will have to invest much more money than we are now. And I agree, we will have to have different rules. I don't think that this coalition right now is ready to take the decisions that have to be taken to prepare this country for a possible war. I think that will be the job of the next coalition. And you have to explain it to the society, to our society. So እንታይ እዮም ዝብሉ ዘለው ብዙሕ ገንዘብ ብዙሕ ኢንቨስትመንት ብዙሕ ፕላን ከም ዘድልዮም ዝዛረቡ ዘለው ንሱ ንክትገብር ድማ ነዚ ሕጂ ዘሎ ንውግእ ሓፍኮፍ ዝብል ዝነበረ መንግስቲ ህዝቢ ጀርመን ገፁ ፀፊዑ ቦታ ክሓዝ ኢልዎ ከም ዘይደልዮ ነጊርዎ ኣሎ እንታይ ዳ ነቶም ውግእ ዘይደልዩ ምስ ራሽያ ሰላም ክፈጥሩ ዝደልዩ ምስ ኣሜሪካ ዘለዎም ዝምድና ድማ ከም ብሓድሽ ቸክ ክገብርዎ ዝደልዩ ንዖም መሪፁ ዘሎ ሰንትር ራይት ፋር ራይት ባህል እዮም ተዓዊቶም ዘሎ ስለዚ እንታይ እዮም ዝብሉ ዘሎ እቲ ኢሊት ናቶም እቲ ፖለቲካ እቲ ናይ ውግእ ቃና ናቶም ጌና ህዝቢ የሚንካ ሞር ናብ ውግእ ኢንቨስት ክንገብር ኣለና ክብል ከሎ እቲ ህዝቢ እንታይ ኢሉ ኖ ምስ ፑቲን ሰላም ጌርና ነዳዲ ካብ ራሽያ ኣምፂና ቁጠባና ከነዕርፍ ክንክእል ኣለና ተዘየለ ካበይ ዘምፃኻዮ ገንዘብ ኢኻ ኢንቨስት ክትገብር ቁጠባኻ ናትካ ፅቡቅ እንተዘየለ እዚ ዶቸ ቬለ ብጀካ ንውግእ ከተባብዕ ዝኽእል ውግእ ንክቕፅለሉ ዝኽእል ተዘይ ኮይኑ እቲ ናይ ቁጠባ ነገር ኣይግድሶምን እዩ ዘሎ they don't care about that ስለዚ እዚ ከዓ ናቶም ፀገም ጥራይ ኣይኮነን ብዙሓት ቻነላት ናይ ሚድያ ብጀካ ትውግእ ብኸመይ ይቕፅል እቲ ብድሕሪ ውግእ ጠጠው ተይሉ እንታይ ክኸውን ይኽእል እቲ ቁጠባ ናበይ ገፁ ይኸይድ ኣሎ እንታይ ፀገም ወርዱ ይመፀሉ ኣሎ እቲ ቁጠባ ናይ ጀርመን ብዛዕባ ኣይዛረቡን እዮም ዓፈና ናይ ሓበሬታ እዩ ዘሎ ስለዚ ብተደጋጋሚ ንፁር ዝኾነ መረዳእታ ክህልወና ኢለ ነዚ ዝበኩም ዘለኹ እስከ ንሽተይ ንስማዕዮ ድሕሪኡ ናብ ካልእ ክንሰግር That is true. We have to step up and to do more. And I think that's you have to have political, more political communication. In a difficult economic context, we have to add to that, which is different in the US. Roman, is there any reason to believe as of today that European NATO allies could defend, say, Finland or Baltic countries if Russia opened another front, given the experiences in Ukraine? Well, that's a good question. I think as we speak now, I would doubt that. And I think the countries in the north of Europe, the Scandinavians, they also doubt that. That's why they have invested heavily, much more than Germany, in their defense and keep on doing so. So things will have to change. I absolutely agree with what the colleagues have been saying. So እንታይ ዝብል ዘሎ እዚ ከዓ ተመሳሳሊ እተን ሰሜን ዘለዋ ኖርዲክስ በሃላ ፊንላንድ ስዊድን ወላ ኖርዌይ ሰለስቲአን ናብ ኔቶ ብፍለ ኔቶ ኖርዌይ ካብ ቀደማ ባልያ ነይራ ዴንማርክ እውን ባልያ ነይራ ሕጂ ድማ ፊንላንድን ስዊድንን ኣትየን ኣለዋ ለሰይ ራሽያ ብሰሜን ሓድሽ ግንባር ተኸፊታ ብፊንላንድ ብስዊድን ሓድሽ ግንባር ተኸፊቱ ብዙሕ ወጥርን እዮም ዝገብሩ ዘለዉ ኤውሮጳውያን ሃገራሲ ክከላኸሉ ይኽእሉ ዶ ንራሽያ ሓንቲ ሃገር እየ ዝብለኩም ዘሎ ክከላኸሉ ይኽእሉ ዶ ኢልዎሲ ናይ ውግእ ጎስጓሲ ወይ ከዓ ኤክስፐርት ኢሎም ዘቕርብዎ እዩ ኖ ዓቕሚ የብላን ኤውሮጳ ኣንፃር ራሽያ ንክትዋጋ እዩ ዝብል ዘሎ ዓቕሚ የብላን ኣንፃር ራሽያ ነፍሳ ንክትከላኸል እዩ ዝብለኩም ዘሎ ዓቕሚ እንተዘይብልካ እንታይ ክትገብር ሰላም ኢኻ ትደሊ ኖ እዚኦም ዓቕሚ የብሎምን ንኩናት ምድላይ ኢካ ጠጠዋ የብሉን እዮም ዘሎ how does this even work ዓቕምኻ ፈሊጥካሲ ስለምንታይ ዓቕሚ ናይ ውግእ ዘይብልካ ሰላም ዘይትደሊ ሰላም ኢኻ ንኤውሮጳ ዘድልያ ብቁጠባ ብካልእ መንገዲ ግን ተቃና ግን ናይ ውግእ ዘሎ ኣብ ኩንነትካ ነዚ ይመስል saying what Daniel has just said, that Germany will have to do more. Just an example, Germany has decided to station one brigade in Lithuania, in the Baltics. And it will take about 5 years for that brigade to be fully operational. This is a milestone for Germany. This is high speed for Germany, but this is not high speed in the face of the war happening just over the border. So Germany will have to change and keep on changing. It is changing already, but the pace
as an independent state and society. So that means every ceasefire agreement, every negotiation would mean preparing for another war. So it will not just end the war. This is what ናይ መወዳእታ ሕጂ ዘካቅርበልኩም ደልየ ዘለኹ ናይ ሳዋ መጻኢ ፕላን ናይ ሳዋ እንታይ እዩ? እንታይ ክትከውን ሳዋ? እስከዚ ሕቶ እዚኣ ስምዕዋ ኣገዳሲ ትሕቶ እያ። ንፀላሳ እሳኸ መጻኢ ሳዋ ከተማ ዲያ ክትከውን ማእከል ማያዊ ስልጠና ዲያ ክትከውን ወይስ ማእከል ስልጠና ሓይልታት ምክልኻል ኤርትራ ብኸመይ ኣገባብ እያ ክትዓቅድ? ቀደም ምናልባት ከምዚ ማዓስከር ከይተመሰረተት ኮላ ሳዋ ዘይኮነ እታ ሳዋ ናይ ባሓቂ እውን ትፈልጥ ሳዋ ብዙሕ ትርጉም ዘለዋ ቦታ እያ። ክትምስረት ካብ ትጅምር እቲ ዝግባእ ቆላሕታ ኣይተገበረላን። ሳዋ ምስ ግርማይካ ትተኣሳሰር፣ ሳዋ ምስ ተሰነይ ከመይ ጌራ ትተኣሳሰር፣ ሳዋ ምስ ሃይኮታ ከመይ ጌራ ትተኣሳሰር፣ ሳዋ ምስ ኣፊምቦል ከመይ ጌራ ትተኣሳሰር፣ ሳዋ ምስ ከርከበት ከመይ ጌራ ትተኣሳሰር፣ ሳዋ ምስ ኣጉማይት ከመይ ጌራ ትተኣሳሰር፣ ሳዋ ምስ ኣቁርደት ከመይ ጌራ ትተኣሳሰር። ፅርግያታት ጥራይ እንድሕር ሓሲብካ ንገዛ ርሱ ሎሚ ንገብሮ ኢና፣ ፅባሕ ንገብሮ ኢና፣ ድሕሪ ፅባሕ ንገብሮ ኢና ክንብል ጥራይ ንሳ ከም ማእከል ኮይና ክትምዕብል ዝግባኣ ኣይበለት። በዚ ጥራይ እንተሪኢኻ በዚ ኣካላዊ ፊዚካል ትሕተ ቅርፂ ክዋደድ ዝግብኦ ዝነበረ ከምቲ ዝደለየ ኣይከደን። ንገዛ ርሱ እቲ ናይ ፀዓት መደብ እንድሕር መፂኻ ምስ ናይ ማይ ኣተኣሳሲርካ ናይ ተሓዳሲ ፀዓት ምትእትታው ነቲ ከባቢ ንምሕያል መዲና ዓባይ ከተማ ክትከውን ነይርዋ። ውጥን ወፂዩላ ምስ ከባቢኣ ተኣሳሲራ ማእከል ትኹን ወይ ሓንቲ ጨንፈር ወይ ሓንቲ ኖት ካብቲ መርበብ ትኹን ስቕ ትምዕብል ዝነበረ እያ። ብከምኡ ደረጃስ ኣይማዕበለትን። ሕጂ ዝተወንዘፈን ዘይተዓወተን መደባት ክትግበር ኣለዎ። መዲና ናይ ባሓቂ ክትከውን ክትክእል ኣለዎ። ንሳ ንበይና ጥራይ ኮነትን ግን ካብ ኦም ሓጀር ጀሚርካ ንኣጉማይት ከይድ ኣብ ድላይ ከባቢታት ከይድ እቲ ከባቢታት እቲ ምስ ቀዲምና ክንጣቕሶም ዛረበሉ ፀናሕና ናይ ምዕሩይ ልምዓታዊ መደባት እቲ ብኡ ዘሎ ህዝቢ እውን ምዕሩይ ኣገልግሎት ደልዩ ብሙሉእ እቲ ከባቢ ደሎ ካብ ጫፍ ናብ ጫፍ ካብ ባደሚ ጀሚርካ ክሳብ ኣኽር ናይ ኣንሰባ ዶብ ሱዳን ትኸደሉ ኣብኡ ዝነብር ዘሎ ህዝቢ ኣገልግሎት ረክብ ኣሎ። እንታይ ዓይነት ኣገልግሎት ረክብ ኣሎ? ሳዋ ክንታይ ምገበረት ኣብ ከምዚ ዝኣመሰለ ኣተሓሳስባ ናይቲ ዞባ እንታይ መሓገዘት መለበር ኣሎ። ካልኦት ዝተፈላለዩ ከባቢታት ኣለዉ ቀረባ ዘለዉ እውን ከም ከተማ እናሰፍሐት ምስቲ ካልእ ኣብኡ ዝግበር ናይ ልምዓት መደባት እውን እናሓየለት ክትከይድ ዝግባኣ ዝነበረ እይ ናታ ናይ በይና ጥራይ ተነፂልካ ከምዚ ተውፅእ ናይ ትብቲ ከባቢ ዘሎ ሓፈሻዊ ኩነታቱ ክትሪኦ ኣለካ። ኣብኡ ዘሎ ዕቁር እቲ ፖቴንሻል ክህሎት ናይ እቲ ከባቢ መወዳእታ ይብሉ። ናይ ማይ ሃብቱ፣ ናይ መሬት ሃብቱ፣ ናይ ክሊማ ዕድላቱ ምስ ሃብቲ እንስሳት ተኣሳሰረ ዕድላቱ ካልኦት ዝተፈላለዩ መደባትን ከተካይድ ትኽእል ከባቢ እዩ። ሕጂ ሳዋ ሓንቲ ካብ ናይ ልምዓት መዲናታት ኮይና ነዞም ምስ ሃገራዊ አገልግሎት ተኣሳሰሩ መደባት ጥራይ ዘይኮነ ምስ ካልኦት ዝተፈላለዩ መደባትን ክትካየድ ክትክእል ነይርዋ። ናይ ስልጠና ማእከል ኣብኡ ነይሩ በብከባቢኡ ናብ ካልእ ከባቢታት እንተሰጋጊሩ ሓደ ናይ ስልጠና ማእከል ጥራይ ወታደራዊ ኣካደሚ ክትምስርት እንድሕር ኮንካ ናይ ዝተፈላለዩ ኣፅዋር ስልጠናታት ከተካይድ እንድሕር ኮንካ ምናልባት ገማግም ባሕሪ እናተብሉ ጫታት ስለ ዘለዎ ኣብኡ ተካይዶ ልምምድን ስልጠናታትን ክህልወካ ክእል ኣብ ኣኽራን ኣብ ዝተፈላለየ መልክዕ መሬት ዘለዎ ከባቢታት ናይ ስልጠና ማእከላት ክትምስርት ትኽእል ኢኻ። ድምር ናይ ኩሉ ናይ ስልጠና ማእከላት ግን ነቲ ዝድለ ዕላማ ክበካ ክእል ኣለዎ። ምእንቲ ወታደራዊ ስልጠና ጥራይ ኣይኮነ ፍልጠትን ሞያን ትምህርትን ቴክኖሎጂን ኣብ ምስግጋር እውን መወዳእታ ዘይብሉ ኣበርክቶ ክገብር ሕዚ ኣብ ውሽጢ ከምዚ ዝኣመሰለ ኮንቴክስት ተሪኢኻያ ሳዋ ዝግባኣ ናታ ናይ ልምዓት መደባት እውን ስለ ዘይረኸበ ድሕሪ ሕጂ ሓደ ካብ ክሕሰበሉ ዘለዎ ኣርእስቲ ኢልና ክንሰግሮ ንኽእል ኢና። ብቕልል ዝበለ ወይ ድማ ጠርንፍ ዝበለ So I think እዚኣ ክፋል እዚኣ እያ እታ ንነዊሕ እዋን ንዛረበላ ነርና ኣብዛ ርእሲ እውን ሳዋ ሪሊ ሓደ ዓብይ ማስተር ፕላን ክህልዋ ዘለዎ ከተማ እያ ቢካዝ ኤርትራ ምስ ዘለዋ ወታደራዊ ዓቕምን ብቕዓትን ተመክሮን ሳዋ ሓደ ዝበለፀ ዩኒቨርሲቲ ሃየር ኢንስቲትዩሽን ሚሊተሪ ኣካደሚ ክግበረሉ ዘለዎ እዩ። ስለምንታይ ሓደ ሰብ ክገብር እንተኮይኑ ሳዋ ቦታ ናይ ወታደራዊ ታዕሊም እዩ። ስለዚ ኦፍኮርስ ዝብሎ ዘሎ ናይ ኢኮኖሚ ገለመለ ኖዳያዊት ምክንያቱ ዓቕሚ መንእሰይ ስለ ዘለዎ እቲ ቦታ ድማ ስቡሕ መሬት ስለ ዝኾነ ተኻሊእ ኣብኡ ብዙሕ ክዛረባ ይክእልኒ ግን እቲ ሚሊተሪ ኮምፔተንስ ናይ ኤርትራ እቲ ዝለዓለ ካድር እቲ ዝለዓለ ወታደራዊ ብቅዓት ኣብኡ እንድሕሪ ስታብሊሽ ጌርካዮ ኣይ ቲንክ ብደረጃ ኣፍሪቃ እውን ዓብ ጠመተ ክህልዎ ዘሎ ዝኽእል ቦታ እዩ። ስለዚ ምስቲ ኩሉ እቲ ታሪክ ናይቲ ሳዋን ኣካይዳ ናይቲ ሳዋን ዓብ ፕላን ተገይሩሉ ብፍላይ ኣብቲ ወታደራዊ ዓቕምናቱ ዝለዓለ ጀስት እቲ ሲምፕል ወታደራዊ ዘይኮነስ ዝለዓለ ደረጃ ወታደራዊ ብቅዓት ወላ እውን ወታደራዊ ኣፅዋር ንምፍራይ ድዩ ገለ
كما عبي استراتيجيك الرأي لزخل كوي يسمعني بحفش عقل منك سيرتراون بلانات ناتو كم بزح بلانات بتساوا كم زلو إذا نترالك anyway نايزانا إلو مارسي نزل له اللو كنتات نخنفلت كحجزانا إلي جريا بليز لايك جبرو سبورت جبرو نيشتي كومنت ما دروب جبرو ثانك يو نت تجبرو زلهم دقف عبا حجزيو مزيا لبواك أبز عالمنا بقلت في حنبابي بتكنولوجيا بتقعزلو زلا بخمي كنعوات مخل زبل حتو مجمريا እቲ ቴክኖሎጂ ናበይ ገጹ እዩ ዝኸይድ ዘሎ artificial intelligence blockchain كمون روبوتكس أبزيوم عودزي بنيشتي جنزر إنفست خنجبر يجمر نحنا سمارت خين خون غلينا أبطون سمارت سباد شرحوا لزلو إنفست جرنا جنزب ناجن مسأتهم كنعب نخيل إذا حدا بسولن بلحن من جدي كالاي أبتزلنا وان انتهى اللوز عب زلو رينا نعود حق زناز غل مزحفت ديو كورسات ديو كنوسد كنبقاسالنا تكنولوجي نخلو بناتsa بقليلو كم ترحبون غيرو كاسلو زلو تتقملو سالساي دما بتحنت موياي